በቸም ምስ ውሽጥኻ ኣብ ዝግበር ቅልስን ንሕልናኻ ጥሒስካ ትኸዶ ጉዕዞን ማዕረ ክንደይ ከቢድን ዘይውጻእ ዓቐበት ምዃኑ መን ይስሕቶ? እቲ ዘሕዝን ናይዚ ግዜ ድማ፣ እቲ ዝዓበየ ሓቂ ምሳና እንከሎ፣ ካብ ውሽጥና ዝደለዮ ርትዒ ሃዲምና፣ ኣብቲ ሓቂ ዘይርከቦ ብምስሉይነት ዝተላዕጠጠ ናይ ሓሶት ዓለም ዓዳሚ ዘይብልና ብገዛእ ፍቓድና ንኣቱ ምዃንና እዩ ዘሕዝነካ። ዝረስሐን ዝበለየን ውሽጥኻ ሓቢእካ፣ ብደጋዊ ትርኢትና ሰባት መሲልና ንቐርብ፣ ንፈጣሪ ምስ ግብርና ዘይሳነ ንልምን። ኣየገርምን? ብዝኾነ ግን፣ ንሎሚ ከም ዛዕባ ዘልዕሎ እዚ ኣይኮነን። ንሎሚ ሒዘልኩም መጽየ ዘለኹ፣ ከምቲ ኩሉ ግዜ ዘቕርባ ዝኽሪ ዜማ ሒዘልኩም መጽየ ኣለኹ። ቅድሚ ናብ ምሉእ ትሕዝቶ ምኻድና ግን፣ ነዛ ቪድዮ ላይክ ጌርኩም ጀምሩዋ። ካልኣይ፣ ናይ ኩሉ ግዜ ቤተሰብ ንምዃን ንዕቤት ናይዛ ቻነል ሳብስክራይብ ክትገብሩ ብኽብሪ እናዓደምኩ፣ ብዝተረፈ ሰናይ ምክትታል። ከይጸገብኩ ጸወታ ሓመደይ፣ ፈሊኻኒ ካብ ዓደይ ካበደይ፣ ሕሰም ኮይኑ መቕረበይ ዘመደይ። ሎሚ ብዛዕባ ስነ ጥበብ ኣልዒልካ ክትዛረብ ዝከኣል ኣይኮነን። መጀመር ረኺብካ መደምደምታ እውን ክትረኽበሉ ዝከኣል ኣይኮነን። ሎሚ ግን ስም ጥበብ ተሓንጊጡ ናብ ህዝቢ ዝዝርጋሕ ዘሎ ጠሚትካ ግን ዝረኣየካ ብዙሕ ውድቀት ኣሎ። ብዓቢኡ ስነ ጥበብ ካብ ሓቅን ካብ ክውንነትን ካብ ህዝብን ርሒቑ ናብ ሸፈጥን ሸቐጥን ተሰጋጊሩ ክትርኢ እውን ጥበብ ብስም እምበር ብግብሪ ኣይግድን ክትብል ይገብረካ። ከም ሓቂ ለማኒ ክተጥፍእ ተዃቢ ኣጥፍእ ዝተባህለ ብወዝቢ ይመስለንን። ምኽንያቱ ሕልፊ ካልእ እዋን ሎሚ ህያው ምዃኑ እዩ። ናይ ሎሚ ሰማዕትን ኣፍቀርትን ስነ ጥበብ ኣብ ዓውዲ ሙዚቃ ብፍላይ ሞራሉ ዝወደቐ ጥበብ ውዱቕ ወለዶ ንምፍጣር ልዑል ጽልዋ ኣለዎ። እዚ ምዃኑ ፈሊጥና እዝንናን ዓይንናን የእምሮናን ተስፋ ፍቕሪ ዝሓዘሉ ብዓብዪ መጻኢ ዘጠመቱ ሞራልካ ዘበርኹ ንምስትምቓር ናይ ምስትምቓርን ናይ ምንቃፍን ሓይልና ሎሚ ዝጠፍአ ይመስለኒ። እቲ ክንገብሮ ዘለና ናይ ምእራምን ምግሳጽን ባህሊ፣ ናይ ምስትምቓር ልምድና ምሳና እንተዘየለ፣ ነቲ ንእምሮ ዝኹስኩስ ዘዛኒ ብዙሕ መኣዛታት ዘካተተ ጥበብ ምሳና ክህሉ ዝኽእል ኣይመስለንን። ብዝኾነ ግን ኣብ ትሕዝቶና ንመለስ። ግዜ፣ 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 ይኣኽለኒ ሎምስ ለውጢ ደልየ፣ ኣኽሎ በሉ ስምዓዮ ንቓንዛይ። ሎሚ ከም ወለዶ ኣብ ሓደ ጫፍ ብራኸ ደይብና ንወድቀሉ ክልተ መኣዝን ተፈልዩ ሰንከልከል ንብል ምህላውና ማንም ሓሳቡ ዘስፍሐ ምስጢር ህላወና ጠሚቱ ዝስሕቶ ኣይመስለንን። ወገነይ ንሓቅን ንባዕሉ ዘንጎሶም ጓሓላል ፈሪሑ፣ ካብ ሞት ፈሪሑ ናብ ሞት ክኣቱ ክትርእዮ ግን የሕዝን እዩ። ኣብዛ ናይ ሮቤል ደርፊ እውን መልሲ ዘይኮነ ሕቶ እየ ረኺበ፣ ሓቢርካን ብውልቅን መልሲ ዝደልዩ ሕቶታት። ኣባይ ጥራይ እኮ ኣይመስለንን፣ ነቲ ኣብ ውሽጥኻ ዘሎ ሓቂ ዝርዳእ፣ ነቲ ዘለኻዮ ፈልዩ ናብ ዛዕባ ዘወርድ ክትረክብ፣ ብዓቢ ጾርካ ዝቕበል ምስ ትረክብ፣ ንስኻ እውን ልብኻ ሂብካ ጉጅም ምብህሃል ኣይትገድፍን። እዛ ደርፊ እውን ካብዘን ኣብዚ ግዜ ጉጅም መባህልቲ እያ ኮይና ዘላ። ኩላ እኳ ተዘይበልኩ፣ ኣብ ዝበዝሐ ክፋል ዝሓደማ ግን ብዙሓት ኩርናዓትን ስምዒታትን ህሉው መድረኽ ዝወለዶ ሓቒፋ ዝተሰርሐት ግዜ ሽፋን ጌራ ብዙሕ ሕቶ መልሲ ዝደሊ ኣልዒላ እያ ረኺበያ። ሓደ ሓቂ ኣሎ ኣብ ህይወት፣ ትሕተቶ ግቡእካ ምስ ትፍጽም እሞ፣ እዚ ምስ መላእካ ድማ ዝግበኣካ መሰልካን ትሓትት። ንሕና ግን ብኽልቲኡ ምብዳልና ገርመኒ። እቲ ከም ሰብ ምዃንካ ክቡር ሰብኣዊ መሰል እሞ ይትረፍ፣ እቲ ግቡእካ ከማን ልዕሊ ግቡእካ እናኸፈልካ ዝግበኣካ ትስእን። ክቡር ነገር ከፊልካ ብሕስረት ትነብር። ህይወት ከፊልካ ፍቕርን ሰብን ኣብ ዘይብሉ ኣብ ሕሱም ስደት ብናፍቖት እናተሳቐኻ ዕድመኻ ይበሊ። ደም ሂብካ ማይ ትስእን። እዚ ኩሉ ስኢንካ ክተብቅዕ ሕቶታትካ ዝምልስን ነዚ ዝኸፈልካዮ ሓላፍነት ዝወስድ ኣካል ስለ ዘየለ፣ ዝተደራረበ ሕቶኻ መላሲ ምስ ሰኣንካሉ፣ ነቲ መልሲ ንምሃብ ግዜን ግብርን ዝደሊ ግዜ ተጉረምርመሉ። ኣየገርምን? ሓደ ካብ ዝዓበየ ሕጊ ምንባርሲ ለውጢ ኢለ እየ ዝኣምን። እቲ ዘሕዝነኒ ግን ኣብቲ ናተይ ዝብሎ መረበተይ ንሓደ ክፍለ ዘበን ዝኸደ ዘይልወጥ ሓደ ዜማ፣ ሓደ ህርመት፣ ሰባት እናወሰደ ሰባት ዝብህግ ጓይላ ኲናትን ስደትን ከልበትበትን ናይ ጥፍኣት መለኸት ይነፋሕ ምህላዉ እዩ። እቲ ዝዓበየ ጸገም ድማ እግርን ከበሮን ኣብ ሕብረት ዘእተወ ኣዝዩ ፈላላዪ መድረኽ ምህላው እዩ። እቲ ግዜ ደው ኣይበለን ይኸይድ ከም ቀደሙ፣ ሰብ ግን ባህሪኡ ቀይሩ ዘይከም ቀደም ሓዊ ይበልዕ፣ ካብ ባህሪ ሰብ ባህሪኡ ቀይሩ ናብ ድሙ። ግዜ ዝኽሰሰሉ ግን ኣሎ ድዩ? ሓደ ርግጸኛ ኮይነ ክዛረበሉ ዝኽእል ኣብ ሽፋን ግዜ ስስዐ ደበንገረ ገይሮም ብህዝቢ ደይቦም ኣብ ልዕሊ ህዝቢ ኮይኖም ህዝቢ ዘሳድዱ ከም ዝበዝሑ ዋዛ መሬት። እዚ ናይ ሎሚ ትውልዲ ድማ ገና ምስ ግርህንኡ እንከሎ ጥልመት ከይፈለጠ ብቓላት ዘይኮነ ብግብሪ ብይቕረታ ምስ ተቐበለቶ ገና ከብዱን የእምሮኡን ከይመልአ ደሓን እቲ ከብዱ ስደት ወጺኡ እውን ኣይሓመቐን። ከብዱ መሊኡ እዩ። እቲ መልሲ ደልዩ ዘሎ እቲ ዘይተመልአ ርእስኸ? እቲ ዝተኾልፈ ባህጊ፣ እቲ ዝተቐትለ ሕልምኸ? እቲ ናፍቖት ኣሰኒፉ ኣብ ጸለማ ኣጆኻ ዝብል ዘይብሉ ኣንሶሎ ከጠልቂ ዝሓድር ዘሎ ወዲ እዚ ትውልድኸ? እቲ ገና ሰብነቱ ከይደለለ ሓቂ ክሒዳቶ ባሕሪ ስደት ክድርበ ዝተፈርደ ወለዶኸ? እቲ ጸግዒ ስኢኑ ረድኤት ክሓትት ከም ገንሸል ክሕረድ ዝተፈርደኸ? እቲ ኩሉ ዝነበሮ ወፍዩ ሎሚ ነዛ ንኽሕከም ክዳኑ ዘርጊሑ ሓገዝ ዝሓትት ዘሎ ህዝብኸ? ብዓብዩ ድማ እቲ ክነብር እናደለየ ሞት ጎያቶ ዘራይ ስኢኑላ፣ ጸግዒ ስኢኑላ ክህሉ እናኸኣለ ምህላው ዝተነፍጎ ወዲ እዚ ትውልድኸ? መን ይመልሶን ይመላዮን? መን ከ ይተሓተቶ? ግዜ ወላ ስደት? ኣዒንትኻ ክፈት፣ ግዜ ነኽልወሉ ዝውጹዕ ወለዶ። ፈጺሙ ዘይምእምን ዓሻ ኮይኑ ኣሎ ኩሉ ዘዝኸዶ። ከምዚ ወለዶ ዝተበደለን መልሲ ዝሰኣነን ዝተገፍዐን ወለዶ ክንደይ ክህሉ ኢሉ? ግን ብዙሕ ዝምልሶ ሕቶታት እናሃለወ ክውንነት ካብ ዘሰንዮ ሓቂ ርሒቑ ስምዒት ኣብ ዝበርሖ መልሲ በይንኻ ምንባር ኣብ ነፍሲ ወትወት ክሕባእ ክትርእዮ ግን ከም ፍጻሜ የሕዝን። ዝደልዮ ነገር ክቡር፣ ዝገብሮ ተግባር ግን ሞራል ዘይብሉ ክኸውን፣ ውህደት ዘይብሉ፣ ንስኻን ውሽጥኻን ዝደልዮ ሓቅን ከብድን ሕቖን ኮንካ ምንባር፣ ነቲ ልብን ኮላሊትን ዝምርምር ብቓላት ክተታልሎ ምፍታንን ብግብርኻ ኣይትርእን ክትብሎ ዝደለኻ ትመስል። ንስኻ ትደልዮ ንምርካብ ትሕቶታትካ መልስ። ሰብ ሕቶ ብዘይምምላሱ ክትወቅስ ጸሓይ ካይተዕረብካ። ዝተቐብረ ሓቂ ክተውጽእ እንተዘይክኢልካ፣ ሓሶት ኣባኻ ንግስነት እንተ ደኣ ኣዊጃ፣ ዘናግፍ ዘይብልካ ክሳብ ካብኣ ዘይወጻኻ ናይ በይንኻ መቓብር እያ። ግብሪ እናተገፋዕካ ክሳብ መኣስ ምምሳል? ክሳብ መኣስ ኢኻ መከራ ክትሕዘል? ፍጡር እኮ ኢኻ፣ ዘለካ ክቡር መሰል። ከም ሰብ ተፈጢርካ ከም እንስሳ ክትነብር ምፍታን ግን ውሽጥኻ ይቕረ ዘይበሃሎ ገበን ይመስለኒ። ሓቀኛ ተማሃራይ እንተ ደኣ ኾንካ፣ ልዕሊ ኣብ ክፍሊ ኾንካ ዝተማሃርካዮ ትምህርቲ ንላዕሊ ስደት ዝመሃረካ ካብ ኣእምሮ ዘይሃስስ ትምህርቲ ይዛይድ። ፍትሓዊ ኩን። ትም ኣይትበል። እናተወጻዕካ ኣብ ስቓይ። ምኽንያቱ ልዕሌኻ ዘለኻዮን ኮንካዮ ዘለኻን ዝርዳእን ዝምስክርን ካልእ ምጽባይ ዕሽነት እዩ። ንስኻ ትብልን ትገብርን ካልእ ክጥዕሞ ዘይኮነስ ነዛ ነብስኻ ክጥዕማ እዩ። ሓንቲ ደስ ትብለኒ ብህሎ ካብ ዘንበብክዋ ወስ ከብለልኩም። ጥራሕ ክዳንካ ምፍጣርሲ ካብ ፈጣሪ ኢልና ተቐቢልናዮ። ጥራሕ ኣእምሮኻ ምንባርከ እንታይ ንበሎ? ኣይቀረም ናብ ኣነ ክምለስ፣ ዝጓሃየ ልበይ ክድብስ፣ መድሕነይ ኩን ኣገላግለኒ። ከም ግዜ ሓያል ዝህቦ መልሲ ቀያሪ ዘይብሉ በቸም መን ክህሉ ኢሉ። ኣብ ግዜኡ ኣነ ዘይብል የለን። ግዜ ግን መምህር እዩ። ፈቲኑ ዝምህር መምህር ኩሎም ፍጡራት። ንኹሉ በብመድረኹ ደረት ስልጣኑ የፍልጦም። ኣብ መወዳእታ እዛ ደርፊ ብዙሕ መለክዒታት ብዙሓት ሕቶታት ተለዓዕል ኮይና እየ ረኺበያ። እቲ ፍትሒ ዘድምጽ መልሲ ግን ካብ ግዜ ድዩ ካባኻ ክወጽእ መልሲ ንዓኻ ወዲ ግዜ። ምናልባት ግን ግዜ ትብል ተደኣ ሃሊኻ ግዜ ኣብ ዘይተለወጠ ወለዶ ኩሉ ግዜ ሓደ ገጽ እዩ ዘለዎ። ብዝኾነ ግን ካብ ደስ ዝበለትኒ ክፋል ዝሓደማ ጋቢዘ ሓሳበይ ክድምድም። ለውጢ ደልዩ የእዛንና ንቓና እልልታ ናሰምዐ ክረዊ ባህግና እባ ስማዕ ሓሳባትና ኩነልና ፍትሓዊ። የዒንትኻ ክፈት ግዜ ነቕልበሉ ነዚ ውጽዕ ወለዶ ፈጺሙ ዘይምእምእ ኣሻኽ ኮይንዎ ኣሎ ኩሉ ዘዝኸዶ። መልሲ ሃባ ንሕቶታትና ኣንታ ግዜ ሃበና ትምኒትና ኣንታ ግዜ። ካብተን ደስ ዝበለትኒ ክፋል ዝሓደማ እያ። ባህግታት ዝሓደማ ባህጊ ኩሉ እዚ ህዝቢ እዩ። ኣብ ጸላም ዝበሉ ዘሎ ብርሃን መስተርሆት ትደሊ፣ ኣብ ስደት ዘሎ ናፍቖት ስዒሩ ዓዱ ክምለስ ትደሊ፣ ኣብ ኲናት ዘሎ ሰላም ናፍቕ፣ በቸም ኩሉ ዘይደልዮ ዝነብር ዘሎ ዜጋ መለሳ ወጽዖ ብግዜ ዝምለስ መለሳ ደሊ። ወላ ንሕና ከም መንእሰያት ንኡሳት ወለዶ እዚ መልሲ እዚ ምርጫና እዩ። ክንዲ ንብዓት እልልታ፣ ክንዲ ዕድመ መመረቕታን መርዓን ክንቅበል። ግን ኣብ ናጻ ህያብ ዘይትእንግድ ዓለምን ከይሃብካ ዘይህብን ዘይልወጥን ግዜ ኢና ዘለና። ኩሉ ክልወጥ ግብርና ወሳኒ ነገር እዩ። መልክዕ ጽባሕ ቅርጺ ኣብ ዝትሕዝ ተኣፋፊ እዋን ኢና ዘለና። ኩሉ ዝኾንካዮ ዝዝረበሉ ዘበን። ዝኸፍአ ግን ኣብ ጥዑይ ዓዲ እናነበርካ ፍትሕን ርትዕን ሓቅን ዘይብሉ ሕሙም ሓሳብ ሒዝካ ክትጸንሕ እዩ ዘሕዝን። ግዜ መልሲ ክህብ ንሕና እውን መልሲ ሓቂ ንመልስ። ብዝተረፈ ካብቶም ንኸብዶም ዘይኮኑ ንሕልኖኦም ዝሰርሑ ዝዓዩን ሰብ ሕልና ዝተሰርሐ ደርፊ እያ እሞ ብስመይ ጋቢዘኩም ኣለኹ። ንኹሎም ኣብዛ ደርፊ ዝተሳተፉ ሕማምና ዝሕመም ድማ ብልቢ ኣመስግን። ሕሰም ከሎ ምስ ለውጢ ደሊ፣ ጽባሕ እናልኩ እየ ብተስፋ ተሳሊ። ገጽካ ምለስ ቀንጥጦ ሽግረይ፣ ኣለኹ ክብል ኣምዕል።